راديو إرنا راديو إرنا كاب كتما باريس محلالة في إرتوارن غازت إنياتا زدالو نتا راديو مس راديو إرنا يخم زلقم زغبركم سمعتنا إزي صومناوي في التساميتاتيو أبناي سنبت في التساميتات بحبرت إيروبا تمويلو نسدتنياتات إيروبا خياتو كغلكل صنحت كال فرونتكس باجت كيس اللعلو أرقاق تحقيت حبرت والسينام بمعكلاي بحر سجيروم ناب هاجرات إيروبا خياتو نزحلو نسدتنياتات زتفلاليا هاجرات كغت صنحت تكال عبكلة شحن عسران زتسلعلو باجت بمتففان بالشونانون كغسس صنيحيو بفلاي مات بحري ليبيان كلو زغتو سدتنياتات أمداغون معسكرات بصنحلو أوان عددا سغاين مغرفتن كم زغنو قال مسكرنتهم كهبط صنيحم يم فرونتكس ساب كلتا شحن عسران كلتن تراي ناي 900 مليون يورو باجت تسلعليو دوبات إيروبا خحلو مزنت توهيبوا عبتي أب ستراسبورغ فرنسا استخايدو على أرقاق تحق حبرت إيروبا ب345 دمصي نتتكال باجت كيس اللعلو أصدقهم فرونتكس كاب حزب إيروبا زتأكب ገንዘብ ተጠቂሙ ንሕጋጋት ሕብረት إيروبا እናተሓሰ ሰቂልና ክንዕዘብ ሞራላውን ሕጋውን ሓላፍነትና ኣይፈቅደልናን እዩ ክብልዮም እቶም ኣርቃቕቲ ሕጊ መግለፂኦም ዝህቦ ሕብረት መንግስታት ኣሜሪካ ዘተ ሰላም ኢትዮጵያ ክቕፅል ብምውሳኑ ብሓጎስ ከም እትቕበሎ ኣፍሊጣ صحافة قدات أمريكا أنتوني بلينكن بعربي عسران حدن تكم تبزابو مجلسي أتي بحورة أفريقيا سماكل زت سلام نسوني عسران وعتن تكمتي أبلوب أفريقيا كجمر كلتي موغنات بمسوم معهم هاجرو أبت زت سلام لعل تسفان بيراتلو كم زل حبيروم نسبة وساقي أبي تبيا زكايت زلوكينات دويلو دحنة وحسنة هزبي بوانو كرغاقت زلوتم نتقليتو بايتو تصتان وحسنة حبرة أفريقيا بوغنو تصاب أوليساغون أوباسانجو دحر مسمع فدرالو منقسي إثيوبيان حواحتن نتزة سلام زلوم قربنات بمرأيهم من الباتون فرخ ركبوي كالي خويني لوم عبدو أفريقيا مجمرة ورحت كمتغكايت زنبارو تزة بقودلت قرب بزبل زين تصور مخنيات كابزن محلالف ندحر سراويت منقسي إثيوبيا عبتحت حيلتات تقرايز صنحا سلسة كزماتات بمقود صارو عبت زت سلام نمتاو من لعلواي وتهدراو إيدي حز زبل كند مخنيات كخون كمزغل أمتات دبلوماسيوين منشتات اللوم منقس إثيوبيا نعلت 14 تكمتي يابز جمر زت سلام دو أفريقيا كمزساتف دحر مقلاتو بايتو تصتاو دب حورات عقرات نكوناتات إثيوبيا بزملكت عطو زت أكايديو منقس السودان نابزوا بلو نايل نسلاسة معلتا زتصنح نايهوت صوان أواجاو تسيو أتا أواجاب زوا بلو نايل زوافرو سراويت سودان بوليسن حيلتا تصتان نتي قبيلاو قجت نمعراف أدلايز بولو كل حيلة خطقامو تأزاز أما حلاليفو كاب ورحة حملة حيزو كقواهر تصنح قبيلاو قجت بلو نايل هيوت 13 سلاموان سباد دحر موسادو نقيزيو زهاد اكوان تمثله أورحة تقمتي داقماي تولعو بسنكوها 155 سبات مويتهم إذا خمزيلن كله أما حدارة زبا كاب سلطانو كورد زتصوع سلامو سلف تخايدوم أبال نايتي بمالك أغار زمراح SPLM زنبرة أما حداري أحمد العمدة أبوان تقبيلاو قيشت دحنا تزبن محلاو زغون سقومتي بزي موسادو أيو كلناني بمباليوم سلفنياتات دمت أماك أليحوم أتي وانت مريد زنقلو قبيلاو قيشت أديتات هتصاناتن أرقاوينن زركبوهم بوحدو هيوت 177 كم زوسدن لعل 327 كالوت كاك وصيلهم كم زلون ودب حورات عقرات يقلت مس راديو رناكم زلقم زخبركم سمعتنا ازي سومناوي فتساميتاتيو أبناي سوني فتساميتات تشاينا إيرتران اتركبن 25 هاجرات بموكال قبل لعلين استنبرة معقب كل عال تصويعها وكيل تشاينا أبز حلفة سومون استخايدة سالساي كوميتي حفشاو على حبرات هاجرات أبز اسمعو حبراو مجلت إيو أبتن هاجرات تنبيرو زلو بيناو معقبات كل عال تصويعها فتسامي قدات إمباس تشاينا أو حبرات هاجرات دايبين كم مجلت إيو عالمنا قد إموازلو بدهوتات بزيادة نتنام معبال زركبة هاجرات ياسمه اللو بمتحساب أبز أوانزي زيادة خلق زي متحقاس كم زادلي أسميرلو
بأنصار زغنا زنا معبال زركب هاجرات ኣብ ርእሲ ገጢሞን ዘሎ ብድሆታት ግዳያት በይናዊ ማዕቀባት ይኾና ምህላውን እቲ ቻይናዊ ዲፕሎማሰኛ ኣተሓሳሲቦ ንሱ ሕብራት ሃገራት ንዘለዎ መትከላትን ቻርተራትን ከኽብር ብምዝኻር ነባር ምዕባለ ንምውሓስ ተነቢሩ ዘሎ ኣጀንዳ 2030 ክዕወት ኣብ ልዕልተን ሃገራት ኣብ ፋይናንስን ቁጠባን ዘተኮረ በይናዊ ማዕቀባት ክውገድን ኣህጉራዊ ሕግታትን ቻርተራትን ሕብራት ሃገራት ክኽበርን ተላብዮ ኣብ መወዳእታ ንኽልዓል ዝካየድ ዘሎ ተደጋጋሚ ጻውዒታት ብምቁሳይ ዝቕጽል ዘሎ በይናዊ ማዕቀባት ነተን ሃገራት ህይወት ዜጋታትን ናብ ዝፈታተን ስእነት መሰረታዊ ነገራት ኣውዲቕዎን ከም ዘሎ ኣገንዚቦ ቻይና ንገዛእ ርእሲ ሓዊሳ ኣብ ልዕሊአን ዝተነብረ በይናዊ ማዕቀብ ክልዓል ካብ ዝሓተትለን 25 ሃገራት ኤርትራ፣ ኢትዮጵያ፣ ሱዳን፣ ደቡብ ሱዳን፣ ዚምባብዌ፣ ኮርያን ኩባን ይርከበን። ኣብ ማላዊ ድሕርቲ ብውሕዱ ን25 ኢትዮጵያውያን ሬሳ ዝሓዘ ጋስ ምርካቡ ኣብቲ ሃገር መርመራ ፖሊስ ይካየድ ከም ዘሎ መርባ ዜናት ሃገር ሓቢረን። ኣብ ሰሜናዊ ዞባ ሙዚምባ ምታንጋታንጋ ኣብ ዝተባህለ ጫካ ዝሓለፈ ሰሙን ነቲ ጋስ ከም ዝረኸቦ ዝሓበረ ፖሊስ ማላዊ ኣብ ዘካይዶ ዘሎ ተወሳኺ መርመራን ተፍትሽን ብ20 ጥቅምቲ እውን ናይ 4 ሰባት ሬሳ ከም ዝረኸበ ኣፍሊጡ። ኣብቲ ጫካ ሬሳን ጋስን ናይ ምድላይ ስርሒት ክቕጽል ምዃኑ ሚኒስተር ዘቤታዊ ጉዳያት ማላዊ ጃሰንደዛ ገሊጻ። ዛጊት ተረኺቡ ዘሎ ሬሳታት ኣብ ክልል ዕድመ 25 ክሳብ 40 ናይ ዝርከቡ ደቂ ተባዕትዮ ምዃኑ ዘመልከተ ጸብጻብ ፖሊስ ርእሰ ከተማ ማላዊ ናብ ዝኾነት ሊሎንግዌ ንምእታው ዝሳግሙ ዝነበሩ ኢትዮጵያውያን ምዃኖም እዩ ኣፈናዊ ሓበሬታ ኣኪቡ ከም ዘሎ ዝጥቀስ። ምስ ዘይሕጋዊ ምስጋር ስደተኛታትን ሞቶቶም ኢትዮጵያውያንን ብዝተኣሳሰር 10 ሰባት ኣብ ቀይዲ ኣትዮም ኣለዉ። ፖሊስ ማላዊ ኣብዚ ዓመት እዚ ብዘይሕጋዊ መንገዲ ናብቲ ሃገር ዝኣተዉ 186 ኢትዮጵያውያን ከም ዝሓዘ ኣብ ጸብጻቡ የመልከት። ዓመታዊ ኣሽሓት ኢትዮጵያውያን ኬንያ፣ ታንዛንያ፣ ማላዊ፣ ሞዛምቢክ፣ ዛምቢያ፣ ዚምባብዌን ቦትስዋናን እናቆራረጹ ናብ ደቡብ ኣፍሪቃ ከም ዝስደዱ እዩ ዝግለጽ። ኣብ ደቡባዊ ሶማል ኣብ እትርከብ ዞባ ጁባላንድ ወደባዊት ከተማ ኪስማዮ ኣብ ሓደ ሆቴል ብዝተፈጸመ መጥቃዕቲ ብውሕዱ 9 ሰባት ተቐቲሎም ጠበናት ጁን ተፈንጃርን ዝዓጠቑ 4 ሰባት ብ23 ጥቅምቲ ናብቲ ሆቴል ብምእታው ነቲ መጥቃዕቲ ከም ዝፈጸሞ ሰበስልጣን ናይቲ ዞባ ገሊጾም። 3 ካብቶም ዕጡቓት ፖሊስ ከም ዝተቐትሉ ሚኒስተር ጸጥታ ዮሱፍ ሑሰን ዱማል ንማዕከናት ዜና ሓቢሩ። እቲ 4ይ ዕጡቕ ድማ ብቦምብ ተፈንጂሩ ከም ዝሞተ እዩ እቲ ሚኒስተር ጠቒሱ። ብመሰረት ሚኒስተር ዝሃቦ መግለጺ እቶም ዕጡቓት ቅድሚ ናብቲ ሆቴል ምእታዎም ነታውጊ ዝመልኣ መኪና ኣብ ኣፍ ደጊኡ ከም እትፍንጀር እዮም ገይሮም። እቲ ሆቴል ጠቓቤት ትምህርቲ ስለ ዝነበረ በቲ ምፍንጃር ዝበዝሑ ተምሃሮ ዝርከቦም 47 ሰባት ቆሲሎም ኣለዉ። ነቲ መጥቃዕቲ ከም ዝፈጸሞ ዘረጋገጸ ኣልሸባብ ዒላምኡ ኣብቲ ተወከል ዝተባህለ ሆቴል ኮይኖም ንዝሰርሑ ሰበስልጣን ዞባ ጁባላንድ ምንባሮም ሓቢሩ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሰሉስ ፍጻሜታት ወከልቲ መንግስቲ ኢትዮጵያን ትግራይን ኣብ ሕዳር 2020 ኩናት ካብ ዝጅምር ኣብዚ 2 ዓመታት ንመጀመርያ እዋኖም ቀጥታዊ ዘተ ሰላም የካይዱለዉ። እዚ መንጎኝነት ሕብረት ኣፍሪቃ ኣብ ደቡብ ኣፍሪቃ ዝካየድ ዘሎ ቀጥታዊ ዘተ ሰላም ተጻብኦታት ብምውጋድ ኩናት ሰሜን ኢትዮጵያ ፖለቲካዊ መፍትሒ ንምንዳይ ናብ ዝሕግዝ መድረኽ ከሰጋግር ትጽቢት ተነቢሩሎ። ሕብረት ኣፍሪቃ ከም ሸምገልቲ ዝረቕሖም ፕሬዝደንት ናይጄርያ ነበር ኦሉሴጉን ኦባሳንጆ፣ ፕሬዝደንት ኬንያ ነበር ኡሁሩ ኬንያታን፣ ምክትል ፕሬዝደንት ደቡብ ኣፍሪቃ ዝነበረት ፓምሌዚ ምላምቦ ኑጋካን ኣብ ትማሊ ሶኒ 24 ጥቅምቲ ኣብ ፕሪቶሪያ ዝፈለመ ቀጥታዊ ዘተ ወከልቲ መንግስቲ ኢትዮጵያን ትግራይን ብዝለዓለ ይዋስኡ ከም ዘለው መርባት ዜና ሓቢረን። ኣብ ትግራይ ኣብ ዝካየድ ዘሎ ኩናት ሓያሎ ወሰንቲ ከተማታት ከም ዝተቆጻጸረ ዘረጋገጸ መንግስቲ ኢትዮጵያ ኣብ ዘተ ዘለዎ እምነት ገሊጹሎ። ነስታት 2 ዋርሕ ኣብ ዝቐጸለ ኩናት ብሰራዊት ኤርትራ ዝድገፍ መንግስቲ ኢትዮጵያ ንከተማታት ሽረ፣ ኣኽሱም፣ ዓድዋ፣ ኣላማጣን ካልኦትን ከም ዝተቆጻጸረ ዝተፈላለዩ ምንጭታት ይሕብሩ። ሓይልታት ጸጥታ ትግራይ ብወገኖም ኣብዚ ኣብ ደቡብ ኣፍሪቃ ዝካየድ ዘሎ ዘተ ይሳተፉ ከም ዘለው ካብ ምሕባር ሓሊፎም ብዛዕባ ዝርዝራት ኩናትን ካልእ ምዕባለታትን ኣይገለጹን። መንግስቲ ኢትዮጵያ ምፍታሕ ዕጥቂ ሓይልታት ትግራይ ከም ኣውራ ቅድመ ኩነት ንዘተ ሰላም ከቕርቦ ከም ዝኽእል ዝተፈላለዩ ወገናት ይምቱ። ሓይልታት ትግራይ ብወገኖም ምስሓብ ሰራዊት ኤርትራ ካብ ትግራይን ምምላስቲ ቅድሚ ምጅማር ኩናት ኣብ ትሕቲ ክልላዊ መንግስቲ ትግራይ ዝነበረ ከም ወልቃይት ዝኣመሰለ ከባቢታትን ከም ቅድመ ኩነት ከቕርቦ ከም ዝኽእሉ ይንገር። ኩናት ሰሜን ኢትዮጵያ ብዘተ ክፍታሕ ጸቕጢ ትገብር ዘላ ኣሜሪካ በዚ ኣብ ደቡብ ኣፍሪቃ ዝካየድ ዘሎ ቀዳማይ ተበግሶ ሓጎሳ ገሊጻላ። እንተኾነ ኩናት ሰሜን ኢትዮጵያ ናብ ዝተሓላለኸ መድረኽ ተሰጋጊሩ ከም ዘሎ ዘረድኡ ዝተፈላለዩ ተንተንቲ ዝካየድ ቀጥታዊ ዘተ
ክልቲኦም ወገናት ወተሃደራዊ ዓቕሚ ንምጉልባትን ናይ ዲፕሎማሲ ጸብለልታ ንምርጋጽን ዝሕግዞም ግዜ ንምኽሳብ ጥራይ ክጥቀምሉ ምዃኖም የገንዝቡ። ኣብ ሃገራት ቀርኒ ኣፍሪቃ ካብ ዝነብር ኣስታት 140 ሚልዮን ህዝቢ እቲ ኣስታት ፍርቂ ኣገልግሎት ኤሌክትሪሲቲ ዝተሓረሞ ምዃኑ ኣህጉራዊ ማሕበር ጸዓት ኣፍሊጡ። እቲ ትካል ብ7 ጥቅምቲ ኣብ ዩጋንዳ ከተማ ካምፓላ ድሕሪ ዘካየደ ዋዕላ ኣብ ዘርግዑ መግለጺ ኣብ ዝሓለፈ 10 ዓመታት ኣገልግሎት ኤሌክትሪሲቲ ኣብ ዞባ ቀርኒ ኣፍሪቃ ብ300 ጥራይ ከም ዝወሰኸ ኣስሚሩሉ። ትሕተ ሰሃራ ኣፍሪቃ ብሓፈሻ ክሳብ 2030 ኣብ ዘሎ ግዜ ዘይቋርጽ ጸዓት ንምርካብ $25 ቢልዮን ከም ዘድልዮ ኣብቲ ዋዕላ ተገምጊሙ። እቲ 22 ቢልዮን ካብኡ መረባት ኤሌክትሪክ ንምዝርጋሕ ዝውዕል እዩ። ኣብ ዞባ ንምግቢ መብሰሊ ዘገልግል ጸዓት ዓመታዊ ኣስታት 3 ቢልዮን ጥራይ ዘድሊ እንተኾነ ሃገራት ቀርኒ ኣፍሪቃ ካብ ንጸዓትን ኣገልግሎታት ኤሌክትሪክን ንላዕሊ ከም ምዕባይ ወተሃደራዊ ሓይልን ምድልዳል ጸጥታን ዝኣመሰለ ጽላታት ዝበዝሒ ባጀት ከም ዝስልዓ ይፍለጥ። ካብ ተጠቃምነት ጸዓት ቴክኖሎጂን ዘመናዊ ምዕባለታትን ድሕሪ ተሪፈን ዘለዎ ሃገራት ቀርኒ ኣፍሪቃ ዓመታዊ $10 ቢልዮናት ንኹይናትን ብልሽውናን ከም ዘባኽና ጸብጻብ ትራንስፓረንሲ ኢንተርናሽናል የመልክት። ኣብ ሱዳን ዞባ ቡሉ ናይል ካብ 17 ጥቅምቲ ትሒዙ ኣብ ዝቐጸለ ናይ ቀቢላ ግጭት ናይ ዝተቐትሉ ብዙሕ ሰባት ልዕሊ 220 ከም ዝበጽሐ መንግስቲ ኣፍሊጡ። ብከቢድን ፎኪስን ዝቆሰሉ ልዕሊ 300 ነበርቲ ሓያሎ ቁሸታት ዞባ ኣብ ማእከላት ሕክምና የለይለው። እቲ ወዳል ማሒ ኣብ ዝተባለት ቁሸት ብጉዳይ መሬት ዝተወልዐ ናይ ቀቢላ ግጭት ንሓያሎ ቁሸታት ዞባ ናብ ናይ ቀቢላ ምትፍናን ሸሚሞን ከም ዘሎ ትካላት ረድኤት ይገልጻ። ኣብ ሰሜናዊ ክፋል ዞባ ኣብ መንጎ ቀቢላታት ሃውሳ በርታን አልሐማጅን ኣብ መፋረቕ ሓምለ ኣብ ዝተጓሃረ ግጭት 105 ሰባት ከም ዝተቐትሉ ምትሕባር ሰብኣዊ ጉዳያት ሕቡራት ሃገራት ወይ ኦቻ ኣቐዲሙ ገሊጹ እዩ። ኣብ ዝሓለፈ ኣስታት 2 ወርሕ ብድምር ልዕሊ 149 ሰባት ከም ዝተቐትሉ ክግለጽ እኳ እንተጸንሐ እቲ ብዝሒ ብሃንደበት ናብ ልዕሊ 220 ምዕራጉ ኣብቲ ዞባ ተቃውሞ ኣላዒሉ ይርከብ። ካብቲ ብተደጋጋሚ ዝውላዕ ዘሎ ግጭታት ዝሃደሙ ኣሽሓት ነበርቲ ተንቁሸታት ተዛማዲ ርግኣትን ጸጥታን ናብ ዘለዋ ርእሰ ከተማ ዞባ ቡሉ ናይል ናብ ዝኾነት ዕደ ደማዚን ይውሕዝ ኣለዉ። ኣብታ ከተማ እውን እንተኾነ ምትፍናን ሰፊኑ ስለ ዘሎ ዩኒቨርሲቲ ዝርከቦ ትካላት ይዕጾ ከም ዘሎ ዝሓበራ መርባት ዜና ኣመሓዳርቲ ዞባ ኣሕመድ አልዑምዳ ባዲ ካብ ስልጣኑ ክእለ ጽውዕ ህዝባዊ ተቃውሞ ንቤት ጽሕፈት ምምሕዳር ከም ዘቃጸለ ገሊጹ። መንግስቲ ሱዳን ምስቲ ግጭት ብዝተሓዝ ንኣዛዚ ሰራዊት ዞባ ዝነበረ ሜጀር ጀነራል ራምዚ ባባካር ካብ መዝነቱ ብምእላይ ብሜጀር ጀነራል ራባይ ዓብደላ ኣደም ከም ዝተክኦ ኣፈኛ ሰራዊት ኮሎኔል ናቢል ዓብደላ ኣፍሊጡ። ዞባ ቡሉ ናይል ናይ ሱዳን ምስ ክልል ቤኒሻንጉል ጉሙዝ ናይ ኢትዮጵያን ደቡብ ሱዳንን ዝዳብ ተኣፋፊ ጸጥታ ዘለዎ ከባቢ እዩ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ኣብ ደቡብ ኣፍሪቃ ዝካየድ ዘሎ ቀጥታዊ ዘተሰላም መንግስቲ ኢትዮጵያን ትግራይን ክሳብ ሰንበት 30 ጥቅምቲ ክቕጽል ምዃኑ ተገሊጹ። እቲ ቀጥታዊ ዘተ ብ25 ጥቅምቲ ኣብ ከተማ ፕሪቶርያ ብወግዓ ከም ዝጀመረ ዘረጋገጸ ኣፈኛ ፕሬዚደንት ደቡብ ኣፍሪቃ ቪንሰንት ማጎንያ ን5 መዓልታት ክቕጽል ምዃኑ ኣፍሊጡ። እቲ ዘተ ነቲ ንኢትዮጵያ ናብ ዕንወት ኣምሪሕዋ ዘሎ ኩናት ሰላማውን ኣተኣማማንን ፍታሕ ከም ጻላ መንግስቲ ደቡብ ኣፍሪቃ ተስፋ ከም ዘለዎ ተኣፈኛ ገሊጹ። ስምምዕ ምቁራጽ ተጻብኦታት ብዘይ ገደብ ምብጻሕ ሰብኣዊ ረድኤት ናብ ህዝብን ምስሓብ ሰራዊት ኤርትራ ካብ ትግራይን ካብ ቀዳሞት ጠልባት ናይቲ ንትግራይ ወኪሉ ኣብቲ ዘተ ዝሳተፍ ዘሎ ልኡኽ ምዃኑ ዲፕሎማሰኛታት ይሕብሩ። መንግስቲ ኢትዮጵያ ብወገኑ ምፍታሕ ዕጥቂ ሓይልታት ትግራይ ከም ኣውራ ቅድመ ኩነት ንዘተ ሰላም ከም ዘቕርቦ እቶም ዲፕሎማሰኛታት ይእምቱ። ኣብ መንጎ መንግስቲ ኢትዮጵያን ሓይልታት ትግራይን ቅድሚ 2 ዓመታት ዝተወልዐ ኩናት ናብ ዝተሓላለኸ መድረኽ ተሰጋጊሩ ከም ዘሎ ዘረድኡ እቶም ተንተንቲ እዚ ኣብ ደቡብ ኣፍሪቃ ዝካየድ ዘሎ ቀዳማይ ቀጥታዊ ዘተ ክልቲኦም ወገናት ንተወሰኸ ረጽሚ መዐደጊ ግዜ ከይጥቀሙሉ ስግኣቶም ይገልጹ። ብጀነራል ዓብደልፈታሕ አልቡርሃን ዝምራሕ ወተሃደራዊ ጉጅለ ነቲ ድሕሪ ምውዳቕ ስርዓት በሽር ኣብ ዝቆመ መሰጋገሪ መንግስቲ መላፉንቱ ዝነበረ ሲቪላዊ ወገን ብዕልዋ ብምእላይ ስልጣን ዝባሓተሉ 1 ዓመት ብተቃውሞን ህዝባዊ ናዕብን ተዘኪሩ። እቲ ወተሃደራዊ ጉጅለ ኣብ 25 ጥቅምቲ 2021 ነቲ ብቀዳማይ ሚኒስትር ዓብደላ ሓምዶቕ ነበር ዝምራሕ ዝነበረ ሲቪላዊ ወገን ብምእላይ ስልጣን ምብሓቱ ኣይርስዓን። ህዝቢ ሱዳን ወተሃደራዊ ጉጅለ ስልጣኑ ነቲ ብሲቪካውያን ማሕበራትን ፖለቲካውያን ውድባትን ዝቆመ ሲቪላዊ መሰጋገሪ መንግስቲ ክረክብ ንኣስታት 1 ዓመት ኣብ ዘካየዶ ተቃውሞ ልዕሊ 120 ሰላማውያን ሰባት ተቐቲሎም።
ጀነራል አልብርሃን ሰራዊት ኣብቲ ዝመጽእ ዓመት ክካየድ ትጽቢት ዝግበረሉ ምርጫ ከም ዘይሳተፍ ብምጥቃስ ስልጣን ሲቪላዊ መንግስቲ ከም ዘረክብ ተመዋጺዑሎ ህዝብን ፖለቲካውያን ውድባትን ሱዳን ግና ኣብ ልዕልቲ ስልጣኑ ዘደላድል ዘሎ ወተሃደራዊ ጉጅለ እምነት ከም ዘይብሎም እዮም ዝገልጹ ንሱዳን ን30 ዓመታት ዝመርሐ ፕሬዚደንት ነበር ዑመር ሐሰን አልበሽር ኣብ ሚያዝያ 2019 ብህዝባዊ ናዕቢ ድሕሪ ምእላዩ ሰራዊት ሲቪካውያን ማሕበራትን ፖለቲካውያን ውድባትን ብሉኣላዊ ቤት ምክሪ ሱዳን ዝተሰመየ ናይ ልፍንቲ መሰጋገሪ መንግስቲ ቆይሞ ብመሰረት ዝቆመሉ ስምዕ ሓፈሻዊ ምርጫ ክሳብ ዝካየድ እቲ መሰጋገሪ መንግስቲ ዝቀደማ 18 ወርሕ ብወተሃደራዊ ኣዛዚ ክምራሕ ድሒሩ ድማ ነቲ ሲቪላዊ ወገን ከረክብ ነይርዎ እንተኾነ ብጀነራል አልብርሃን ዝምራሕ ወተሃደራዊ ጉጅለ ነቲ ሰምዕ ብምፍራስ ሓፈሻዊ ምርጫ ክሳብ ዝካየድ ስልጣኑ ብሒቱ ክጸንሕ ብምውሳን ነቲ ሲቪላዊ ወገን ብዕልዋ ኣልይዎ ኣብ ወርሒ መስከረም ኣብ ማእከላይ ኡጋንዳ ዝተረኣየ ሕማም ኢቦላ ናብ ርእሰ ከተማ ካምፓላ ከም ዝኣተወ ሰበስልጣን ጥዕና ሃገር ሓቢሮም ኣብታ ከተማ ኣብ ዝሓለፈ 2 መዓልታት ጥራይ 9 ሰባት በቲ ሕማም ከም ዝተለኽፉ ዘረጋገጸ ሚኒስትር ጥዕና እቲ ብዝሒ ናብ 14 ክቢሉ ምህላው ኣፍሊጡ 7 ካብቶም 9 ኣባላት ሓንቲ ስድራዮም መንግስቲ ኡጋንዳ ኣብ መፋረቕ ወርሒ መስከረም ኣብ ማእከላይ ኡጋንዳ ኣብ እትርከብ ዞባ ሙቨንደ ብኢቦላ ሓደ ሰብ ከም ዝሞተን 8 ድማ ከም ዝተለኽፉ ምስ ረጋገጸ ለበዳ ከም ዝኣወጀ ይዝከር እቲ መንግስቲ ድሒሩ ብዝሃቦ መግለጺ እቲ ለበዳ ዘስግእ ከም ዘይኮነ እኳ እንተሓበረ ኣብዚ እዋንዚ ኣስታት 1.6 ሚልዮን ብስ ህዝብን ኣብ ዘለዋ ከተማ ካምፓላ ምስ ፍሕፍሑ ግና ሻቑሎት ፈጢሩሎ እዚ ኣብ ኡጋንዳ ድሕሪ 10 ዓመታት ንመጀመርያ እዋኑ ተስፋሕፊሑ ከይከውን ዝስጋእ ዘሎ ዓይነት ኢቦላ ብስምቲ ኣብ 1976 ኣብ ደቡብ ሱዳን ከተማ ጁባ ዝተረኣየ ብሱዳን ኢቦላ ቫይረስ ዝፍለጥ እዩ ኢቦላ ከም ረስኒ ቃንዛ መላግቦታት ቅርጥማት ደም ዝተሓወሶ ውፅኣት ተምላስ ምንካይ ሸውሃት ድኻምን ሰሓጎሮሮን ዝኣመሰለ ምልክታት ዘለዎ ብቫይረስ ዝመሓላለፍን ውሽጣዊ መድመይቲ ብምስዓብ ዝቐትልን ሕማም እዩ ከም ደም ሽንቲ ቀልቀልን ተምላስን ብዝኣመሰሉ ካብ ውሽጢ ዝትፍኡ ፈሰስቲ ካብ ሰብ ናብ ሰብ ብቐሊሉ ዝመሓላለፍ ኢቦላ ቫይረስ ዝተለኽፈ ሰብ ብቕልጡፍ ሕክምናዊ ረድኤት ክረክብ እንተዘይክኢሉ ናብ ሞት ዘብፅሕ ተላባዕ ሕማም እዩ ኣብ ኣፍሪቃ ዞባ ዓበይቲ ቀላያት እዚ ሕማም ብብዝሕን ተደጋጋምን ዝረኣየሉ ክፋል ዓለምና ምዃኑ ሰነዳት ውድብ ጥዕና ዓለም የመልክት ምስ ሬድዮ ኤርና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሓሙስ ፍጻሜታት ሰራዊት ኤርትራ ካብ 6 ክሳብ 12 መስከረም ኣብ ዝነበረ ግዜ ኣብ ሸራሮ ኤርትራውያን ስደተኛታት ዝርከብዎም ልዕሊ 40 ሰላማውያን ሰባት ረሺኑ ክብል ኣምነስቲ ኢንተርናሽናል ከሲሱ እቲ ኣህጉራዊ ትካል ብ24 ጥቅምቲ ኣብ ዘርግሑ መግለጺ ብዛዕባ እቲ ፍጻሜ ዝርዝራዊ ሓበሬታ የቕረበን ብሰራዊት ኤርትራ ዝድገፍ ሰራዊት ኢትዮጵያ ንሓያሎ ከተማታት ትግራይ ኣብ ዝቆጻጸረሉ ዘሎ ግዜ ካብ ሕዳር 2020 ክሳብ ሰነ 2021 ዝተፈጸመ ግፍዕታት ዓመፅ ደቂ ኣንስትዮን ምርሻን ሰላማውያን ሰባትን ከይድገም ሰጊኡ ምህላው እቲ ትካል ኣመልኪቱ መንግስቲ ኢትዮጵያ ነተን ከተማታት ኣብ ዝቆጻጸረሉ እዋን ሞት ሰላማውያን ሰባት ንምውጋድ ዝከኣሎ ይጽዕር ከም ዘሎ ገሊጹ ኣምነስቲ ኢንተርናሽናል መግለጺኡ በንጻሩ ካብ ናሓሰ ክሳብ መስከረም ኣብ ዓዲ ዳዕሮን መቐለን ኣብ ዝርከባ ዝተፈላለያ ከባቢታት ትግራይ ብዝተኻየደ ናይ ነፈርትን ድሮንን ደብዳብ ኣማይት ሰላማውያን ሰባት ግዳያት ከም ዝኾኑ ይወቂሱ ዳይሬክተር ናይቲ ኣህጉራዊ ተጣባቂ መሰላት ኣብ ዞባ ምብራቕን ደቡባውን ኣፍሪቃ ሙለያ ምዋንያንዳ መንግስቲ ኢትዮጵያ ሰላማውያን ሰባት ንምክልኻል ዝኣተዎ መብጻሕታት ምስ ሕሉፍ ተመክሮታት በመዝማድ ክጣሓዝ ዘለዎ ተኽእሎ ልዑል ምዃኑ ኣስሚራትሉ ወተሃደራውያን ይኹኑ ሲቪላውያን ሰበስልጣን ገበናት ኩናት ንዝፍጽሙ ኣዘዝቲ ሓይልታት ናብ ሕጊ ክቐርቡ ድማ ተላብያ ብመንጎኝነት ሕብረት ኣፍሪቃ ኣብ ደቡብ ኣፍሪቃ ዝካየድ ዘሎ ቀጥታዊ ዘተ ሰላም ወከልቲ መንግስቲ ኢትዮጵያን ሓይልታት ትግራይን ኣሜሪካ ከም ተዓዛቢት ትሳተፍ ምህላዋ ተገሊጹ ኣብቲ ብ25 ጥቅምቲ ዝጀመረ ዘተ ሕቡራት ሃገራትን ኢጋድን ብደረጃ ውድብ ከም ተዓዘብቲ ክሳተፉ እንከለዉ ብደረጃ ሃገር ግና ኣሜሪካ ጥራያ ትሳተፍ ዘላ ኣብ ወንበር ኮሚሽን ሕብረት ኣፍሪቃ ሙሳ ፋኪ ፕሬዚደንታት ደቡብ ኣፍሪቃን ኬንያን እቲ ዝካየድ ዘሎ ቀጥታዊ ዘተ ፖለቲካዊ ፍታሕ ከምጽእ ናብ ዝኽእል መድረኽ ከሰጋግር ዘለዎም እምነት በብወገኖም ገሊጾም
እንተኾነ ኣብ ክልል ትግራይ ዝካየድ ዘሎ ኩናት ይቕጽልን ብኤርትራ ዝድገፍ ሰራዊት መንግስቲ ኢትዮጵያ ድማ ንሓያሎ ከተማታት ይቆጻጸርን ኣብ ዘሎ እዋን እዚ ክሳብ ሰንበት 30 ጥቅምቲ ዝካየድ ዘሎ ዘተ ሰላም ፍረ ክህብ ዝብል መደምደምታ ንምብጻሕ ከቢድ ምዃኑ ዝተፈላለዩ ተንተንቲ ይረድኡ። መንግስቲ ኢትዮጵያ ንሓያሎ ከተማታት ትግራይ ከም ዝተቆጻጸረን ምስ ነበርተን ብምዝታይ ሓድሽ ምምሕዳራት ንምቋም ይዝቲ ከም ዘሎን ይፍሊጡ። እቲ መንግስቲ ዝተቆጻጸረን ከተማታት ትግራይ ብወግዒ እኳ እንተዘይሓበረ ሽረ፣ ኣኽሱም፣ ዓድዋ፣ ዓዲግራትና አላማጣን ካብተን ቀንዲ ምዃነን ይንገር። መቐለ እውን ኣብ ሙሉእ ከበባ ኣትያ ከም ዘላ ኣብ ማሕበራዊ ሚድያታት ዝቃላሕ ዘሎ ሓበሬታ የንፍት። ስምዕ ምቁራጽ ሰጻቦታት ብዘይ ገደብ ምብጻሕ ሰብኣዊ ረድኤት ናብ ህዝብን መስሓብ ሰራዊት ኤርትራ ካብ ትግራይን ካብ ቀዳሞት ጠለባት ሓይልታት ትግራዮም። መንግስቲ ኢትዮጵያ ብወገኑ ምፍታሕ ዕጥቂ ሓይልታት ትግራይ ከም ኣውራ ቅድመ ኩነት ናይቲ ኣብ ከተማ ፕሪቶርያ ዝካየድ ዘሎ ቀጥታዊ ዘተ ሰላም ከም ዘቕርቦ ዲፕሎማሰኛታት ይእምቱ። ብመንጎኝነት ቱርኪ ኣብ መንጎ ሩስያን ዩክሬንን ብዝተበጽሐ ቅልውላዊ ምግቢ ናይ ምፍታሕ ስምምዕ መሰረት ካብ ባሕቲ ነሓሰ ክሳብ 18 ጥቅምቲ ዝነበረ ግዜ ኣካል ዝጸዓና 354 መራኽብ ክፋነዋ ከም ዝኽኣላ ተገሊጹ። መርበባት ዜና ቱርኪ ንሚኒስተር መጓዓዝያ ብምጥቃስ ኣብ ዘቕረቦ ጸብጻብ ኣብ ዝሓለፈ 2 ወርሕ ካብ ወደባት ዩክሬን ዝተበገሰ ኣሳት 7.8 ሚልዮን ቶና ኣካል ናብ መላእ ዓለም ከም ዝተባጽሐ ሓቢረን። 135 ካብተን መራኽብ ናይ ቱርኪ ክኾና እንከለዋ 119 ዝጸዓነኦ ኣካል ናብታ ሃገር ዝቐንዐ ምንባሩ እቲ ሚኒስተር ኣስሚሩሉ። እቲ ዝተረፈ ድማ ናብ ሃገራት ቀርኒ ኣፍሪቃ፣ ኤውሮጳ፣ ቻይና፣ ደቡብ ኮርያን ካልኦትን ተባጺሑ። ኣብ መንጎ ሩስያን ዩክሬንን ዝተወልዐ ኩናት ነታ ገዚፍ ዕዳጋ ኣካል ዓለምና ትውንን ዩክሬን ኣብ ከበባ ስለ ዘእተዋ ሕርሻዊ ፍርያታ ክትሸይጥ ኣይጸንሕትን። ብሰንኪኡ ድማ ሓያሎ ሃገራት ዋሕዲ ከም ስርናይ ዝኣመሰለ መሰረታዊ እካል ስለ ዘጋጠመ ግሎባዊ ናይ መግቢ ቅልውላውን ወሰኽ ዋጋታትን ከስዕብ ተራእዩ። ቱርኪ ምስ ክልቲአን ሃገራት ብዝጸንሓ ዝምድና ነቲ ኣህጉራዊ ናይ መግቢ ቅልውላው ንምፍታሕ ብዝወሰድቶ ናይ ስምምዕ ተበግሶ ዩክሬን ኣብ ወደባታ ዝርከብ ኣእካል ክትሸይጥ ሩስያ ዝኾነ ዕንቅፋት ከም ዘይትፈጥር ኣረጋጊጻ። እቲ ስምምዕ ኣብ 1 ነሓሰ ኣብ ግብሪ ካብ ዝወዓለሉ ድማ ስርናይ፣ ዘይቲ ብልዕን ካልእ ዝተፈላለየ 13 ዓይነታት ካርጎ ዝጸዓና 354 መራኽብ ካብ ወደባት ዩክሬን እናተበገሳ ናብ ኩሉ ኹርናዓት ዓለም ኣበጻጺሐን። እቲ 13 ሚታዊት ናይቲ ካርጎ ናብ ኣፍሪቃ፣ 23 ሚታዊት ናብ ኤስያ፣ 47 ሚታዊት ድማ ናብ ኤውሮጳ ዘቐንዐ እዩ ነይሩ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ካብ 2016 ክሳብ 2021 ኣብ ዝነበረ 5 ዓመታት 218,430 ስደተኛታት ናብ ካናዳ ከም ዝኣተው ንጸብጻብ ክፍሊ ኢሚግሬሽን ተሃገር ብምጥቃስ መርበብ ዜና CBS ሓቢሩ። ኣብዚ ዝተጠቕሰ ዓመታት ኣብ ካናዳ ቀዋሚ መንበር ፍቓድ ካብ ዝረኸቡ ወጻእተኛታት ብ18.6 ሚእታዊት ህንዳውያን ቀዳሞት ክኾኑ እንከለዉ ዜጋታት ፊሊፒንስ 11.4 ሚእታዊት ዜጋታት ቻይና ድማ 8.9 ሚእታዊት ሸፊኖም። እታ ሃገር መልክዕ ዕቑባ ካብ ዝተቐበለቶም ብዙሕ ስደተኛታት ሶርያውያን ብ61,000 ቀዳማይ ደረጃ ይሕዙ። ንዜጋታት ሶርያ ስዒቦም ኢራቅ ብ15,505፣ ኤርትራ 13,965፣ ኣፍጋኒስታን 9,490፣ ፓኪስታን ድማ 7,810 ካብ ዜጋታተን ኣብዚ ዝሓለፈ 5 ዓመታት ኣብ ካናዳ ዕቑባ ሓቲቶም ይነብሩ ኣለዉ። ኤርትራ ናብ ካናዳ ብዝፈለሱ ብዝሒ ዜጋታታ ምስ ቀዳሞ 8 እያ ተሰሪዓ ዘላ እንተኾነ ምስ ብዝሒ ህዝባ ብምንጽጻር ቀዳማይ ደረጃ እያ ትሕዝ። ኣብ ርእሲ እዚ ክንድቲ ናይ ኤርትራ ናብ ካናዳ ዝፈለሱ ብዝሒ ዜጋታት ዘለዋ ኣፍሪቃዊት ሃገር የላን። ካናዳ ካብ 2016 ክሳብ 2021 ኣብ ዝነበረ 5 ዓመታት ምስ ንግዲ፣ ትምህርቲ፣ ዓያይ ጉልበት፣ ሞያዊ ዓቕሚ ሰብ፣ ዕቑባን ፍሉይ መንበር ፍቓድን ካብ ኩሉ ኩርናዓት ዓለም ዝዋሕዙ ብጠቕላላ ኣስታት 1.3 ሚልዮን ወጻእተኛታት እያ ተቐቢላ። እቶም ማስታት ፍርቂ ካብዚኣቶም ብቁጠባዊ መደባት ከም ዝኣተው ክፍሊ ኢሚግሬሽን የነጽር።
ኣብ ፈረንሳ ከተማ ፓሪስ ኣብ ጎደናታት ክሓድሩ ጸንሑ ኣስታት 700 ሓተት ዕቑባ ብሓሙስ 27 ጥቅምቲ ናብ ውሕስ ቦታ ግዒዞም እቶም መብዛሕቶም ዜጋታት ኤርትራ ኢትዮጵያን ኣፍጋኒስታንን ምዃኖም ዝተገልጹ ሓተት ዕቑባ ኣብ ሰሜናዊ ፓሪስ ኣብ ዝርከብ ፖርት ላሻፔል ኣብ ዝተባሃለ ከባቢ ኣብ ጎደናታት ብቴንዳታትን ባኮታትን ኣብ ዘቐምዎ መዕቆቢታት ክነብሩ ጸንሖም ኣብ ዘዋን እዚ ኣብ ኤውሮጳ ቀዝሒ ዝጅምረሉ ናይ ሓጋይ ወቕቲ ይኣቱ ምስ ምህላው ምምሕዳር ከተማ ፓሪስ መንግስትን ትካላት ግብረ ሰናይን ብምትሕባርዮም ነቶም ሓተት ዕቑባ ናብ ውሕስ ቦታ ኣግዒዞሞም ካብ ኢጣልያ ዝዋሕዙ ሓተት ዕቑባ መንገዲ ካሌ ናብ ብሪጣንያ ንምስጋር ብብዝሒ ኣብ ፈረንሳ ከም ዝተኣኻኸቡ ይፍለጥ በሚኒስተር ምክልኻል ሶማል ዓብደልቃድር መሐመድ ኑር ዝምራሕ ላዕለዋይ ልኡኽ ፈደራላዊ መንግስቲ ሶማል ኣብ ጅቡቲ ወግዓዊ ናይ ስራሕ ምብጻሕ ኣካይዱ እቲ ልኡኽ ካብ 24 ጥቅምቲ ትሒዙ ኣብ ጅቡቲ ኣብ ጸንሐሉ ምስ ሚኒስተር ምክልኻል ሃገር ሓሰን ዑመር መሐመድን ጠቕላሊ ሓለቓ ስታፍ ሰራዊት ጀነራል ዘካርያ ሼኽ ኢብራሂምን ብምርኻብ ተመያይጡ ኣብቲ ምይይጥ መንግስቲ ሶማል አልሸባብ ንምካት ኣብ ዘካይዶ ዘሎ ወፍሪ ጅቡቲ ክትተሓጋገዞ ድልውቲ ከም ዘላ ተገሊጹ ጅቡቲ ኣብ ትሕቲ ዓቃብ ሰላም ሰራዊት ሕብረት ኣፍሪቃ ዝተሓቕፈ ኣስታት 3500 ዝግመት ሰራዊት ኣብ ሶማል ኣዋፊራ ከም ዘላ ይፍለጥ ከም ግብረ መልሲ ናይዚ አልሸባብ ዶብ ሰጊሩ ኣብ ጅቡቲ መጥቃዕቲ ከይካይድ ስጋት ኣሎ መንግስቲ ጅቡቲ ብ7 ጥቅምቲ ኣብ ዞባ ታጁራ ዓስኪሩ ኣብ ዝነበረ ሰራዊቱ ፍሩድ ብዝተባሃለ ዕጡቕ ጉጅለ መጥቃዕቲ ከም ዝተፈጸመሉ ክወቀስ ጸኒሑ እቲ መንግስቲ ነቲ ሽበራዊ እዩ ዝበሎ ጉጅለ ንምህዳን ካብ ኢትዮጵያን ሶማልን ሓገዝ ይሓትት ከም ዘሎ ወተሃደራን ምንጭታት ይገልጹ ጅቡቲ ኣብዚ ዛዕባ እዚ ንምዝታይ ብ11-14 ጥቅምቲ ልኡኻታ ናብ ኢትዮጵያን ሶማልን ከም ዘዋፈረት ኣፍሪካን ኢንተልጀንስ ኣቃሊሑ ኣብ 14 ጥቅምቲ ናብ ሶማል ዘምርሐ ጠቕላሊ ሓለቓ ስታፍ ሰራዊት ጅቡቲ ዘካርያ ሼኽ ኢብራሂም ምስቲ ኣብ ሳልስቲ እዚ ናብ ጅቡቲ ዝበጽሐ ልኡኽ መንግስቲ ሶማል ኣብ ወተሃደራዊ ምትሕጋዝ ክዝቲ ኣብ ውሽጢ 2 ቐነ እዚ ንኻልኣይ እዋን እዩ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን